ምዕባይ ካብ ግሊ ህይወትና ካብ ንውለድ ጀሚርና ብፊዚካል ክንዓቢ፣ ብኣካል ክንዓቢ ንጽዕር። ብድሕሪኡ ድማ ከም ማሕበር ከኣ ክንዓቢ ንጽዕር። እግዚኣብሔር ኣምላኽ ይባረኽ። ኣብ ሉቃስ ምዕራፍ 2 ቁጽሪ 40 ጎይታ የሱስ ክርስቶስ ምስ ተወልደ እቲ ህፃን ዓበየ፣ ብመንፈስ ድማ ደልደለ፣ ጥበብ ከኣ መልኦ፣ ጸጋ ኣምላኽ እውን ኣብኡ ነበረ ይብለና። ስለዚ እንታይ ኢና ንርኢ ዘለና ኣብኡ እንድሕር ኢልኩም፣ ጎይታ የሱስ ክርስቶስ ከም ዝዓበየ፣ ብኣካል ከም ዝዓበየ፣ ቅድሚ ምዕባዩ ግን ኣብ ኣገልግሎት ከም ዘይነበረ ኢና ንርኢ። ስለዚ ኣቐዲሙ ብምንታይ ክዓቢ ነይርዎ? ብኣካል ክዓቢ ነይርዎ። ኣብ ሉቃስ 2:52 እውን የሱስ ከኣ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ ይብል። ሕጂ ናይ የሱስ ክርስቶስ ኣተዓባብያ ከኣ ብኹሉ መዳዩ እዩ። ብፊዚካሊ ጥራሕ ኣይኮነን፣ ብጸጋ እውን እዩ። ብጸጋ ጥራሕ ኣይኮነን፣ ብጥበብ እውን እዩ። ስለዚ ዕቤት ክበሃል ከሎ ንሓደ ነገር ጥራሕ ዝምልከት ከይኮነ ብዙሕ ነገር ዘጠቓልል እዩ ማለት እዩ። ስለዚ ዓብየ ክንብል ከለና ኣካልና ጥራሕ ዓብዩ ኣእምሮና እንድሕር ዘይዓብዩ ወይ ከዓ ኩለንተናና ብኩሉ ሸነኽ እንድሕር ደኣ ዓቢና እዩ ዕቤት ዝበሃል። ኣብ ዕብራውያን ምዕራፍ 11 ከዓ ሙሴ ይነግረና። ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ከም ዝዓበየ ርኢና ነርና። እግዚኣብሔር ኣምላኽ ይባረኽ። ከይዓበየ ከሎ ኣየለለየን። ኣይና እንዳ ፈርዖን ድዩ ዝረብሕ፣ ምስ ህዝቢ ኣምላኽ ድዩ መከራ ምውሳድ ዝረብሕ፣ ኣየና እዩ ኢሉ ንዕኡ ክፈሊ ይክእልን እዩ። ምስ ጎበዘ ምስ ዓበየ ግን ኖ ንዓይ ዘድልየኒ ካብ ፈርዖን ካብ ዝበሃል እንታይ ደኣ ኢሉ ምስ ህዝቢ ኣምላኽ መከራ ክቕበል ይሕሸኒ ኢሉ። እግዚኣብሔር ኣምላኽ ይባረኽ። ኣብ ዘፍጥረት ምዕራፍ 21 እውን ኣብርሃም ንወዱ ንይስሐቅ ክዓቢ ከሎ ፌስታ ከም ዝገበረ ንርኢ። እቲ ቆልዓ ዓበየ ይብለና ዘፍጥረት 21:8። ጡብ እውን ሓደገ፣ በታ ይስሐቅ ጡብ ዝሓደገላ መዓልቲ ድማ ኣብርሃም ዓቢ ምሳሕ ገበረ። እግዚኣብሔር ኣምላኽ ይባረኽ። ንምንታይ? ወደይ ጡብ ገዲፉ፣ ወደይ ጸባ ጥራሕ ዝሰቲ ዝነበረ ሕጂ ጡብ ገዲፉ እዩ። እንታይ ክበልዕ እዩ ሕጂ? ዕጹም ብልዒ ክበልዕ እዩ፣ ናብ ካልእ ነገር ክሰጋገር እዩ። ስለዚ ንዓይ ዝሓጎስ እዩ ኢሉ ፌስታ ክገብር ከሎ ኢና እንርኢ። እግዚኣብሔር ኣምላኽና ዝተመስገነ ይኹን። እምበኣር ብፊዚካል ንፍቶ ንጽላእ ወዲ ሰብ እንተዓበየ እንተዓበየ መቸም እስካዕ 3 ዓመት ወይ 2 ዓመት እንተጠወየ በቃ ጸኒሑ እንተተባህለ እሱ ኸማን እንዳጎየ ኣነ ይፈልጥ ከምኡ ዝጠብዩ ቆልዑ ስለ ዝፈልጥ እየ። እንተዘይኮይኑ ኣብ ፊዚካል ኣተዓባብያ ባዕሉ እቲ ዕቤትካ ይውስኖ እዩ። ስለዚ ፍቶ ጽላዕ ዕድመ እንዳቆጸርካ ክትከይድ ከለኻ እንታይ ትኸውን ኢኻ? ትዓቢ ኢኻ፣ ትጉብዝ ኢኻ፣ ትቕብል ኢኻ። ኣብ መንፈሳዊ ዓለም ግን ከምኡ ኣይኮነን። ኣብ መንፈሳዊ ህይወት ግን ክትዓቢ ኣብ ትኽእለሉ ደረጃ እንድሕር ደኣ ዘይዓቢኻ ቆልዓ ኮንካ ናይ ምንባር እውን ኣሎ፣ መንእሰይ ኮንካ ናይ ምንባር እውን ኣሎ። ስለዚ ብዕቤት ኣገዳሲ ነገር እዩ። ገለገለ ሰባት ኣለዉ ኩሉ ግዜ ወይ ዝነግርኹም ጥቕሲ ወይ ክጽልዩ ከለዉ ዝጽልይዎ ጸላልያ ሓንቲ ዓይነት እዩ። 10 ዓመት ጸኒሕኩም ትረኽብዎ፣ ድሕሪ 10 ዓመት ዋላ ጸሊ ክትብልዎ ከለኹም እታ ዝጥቀመላ ጥቕሲ፣ እታ ዝጽልያ ጸላልያ፣ እታ ዝገብራ ኖ፣ እግዚኣብሔር ከምዚ ይኮነን ዝደሊ። ምኽንያቱ እንታይ ክኸውን ከሎ ኣብቲ ስቴፕ ጠጠው ክንብል ኣይኮነን ዝደሊ። እግዚኣብሔር ንቕድሚት ክንከይድ ክንዓቢ ኣገዳሲ ነገር እዩ። ስለዚ እዚ ኢና እንርኢ። እግዚኣብሔር ኣምላኽ ዝተመስገነ ይኹን። እምበኣር ሳሙኤል ከዓ ኣብ ሉቃስ ኣብ ቀዳማይ ሳሙኤል ምዕራፍ 2 እግዚኣብሔር ድማ ንሃና በጽሓ፣ ጠነሰት ድማ ሰለስተ ወድን ክልተ ጓልን ከዓ ወለደት። ሳሙኤል እቲ ቆልዓ ድማ ኣብ ቅድሚ እግዚኣብሔር እንታይ ኮነ? ዓበየ። እስኪ ኣብ ቅድሚ መን ዓበየ ይብለና ኣሎ? ኣብ ቅድሚ እግዚኣብሔር። ስለዚ ንየሱስ ክርስቶስ ከኣ ኢሉና ኣብ ቅድሚ ኣምላኽን ኣብ ቅድሚ ሰብን። ስለዚ ምዕባይ እንድሕር ኮይኑ ኣብ ክልተ ነገር ምዕባይ ኣሎ ማለት እዩ። ሰብ ኣብ ቅድሚ ሰብ ክዓቢ ክእል እዩ፣ ኣብ ቅድሚ ኣምላኽ ከዓ ክዓቢ ክእል እዩ። ኣብ ቅድሚ ኣምላኽ ከይዓበኻ ኣብ ቅድሚ ሰብ ዝዓበኻ እንድሕር ኮይንካ እሱ ሓደገኛ እዩ። ተረዲኹምኒ? ገለገለ ሰባት ኣለዉ ወይ ናይ ሓደ ጽቡቕ ኣገልጋሊ፣ ዓቢ ኣገልጋሊ ኣጸላልያ እንድሕር ጽሪኦም ወይ ኩሉ እንድሕር ሪኦም ልክዕ ከምኡ ኮፒ ኮይኖም ልክዕ ነቲ ዝኾንዎ ኮይኖም ኣብ ቅድሚ ጉባኤ ዓበይቲ ኮይኖም ክረኣዩ ክፍትኑ ይኽእሉ። እቲ ነገር እቲ ግን ካብ ውሽጢ ምስ ጎይታ፣ ካብ ጎይታ ዝመፀ ወይ ከዓ ምስ ጎይታ ኮይኖም ዝመፀ ኣይኮነን። ግልፂ ድዩ? ዕቤት ሲ ንስኻን ጎይታን ምስ ኣምላኽ ኮይንካ ምስ ኣምላኽ ተራኺብካ እትዓብዮ እዩ። ኣብ ኤፌሶን እንታይ ይብል? ንገጽ ረአ እንታይ ትግበሩ ኢሉ? ኣይተገልግሉ ኢሉ። እቱም ባሮት ኢሉና፣ እ? ከምቲ ንገጽ ረአ እትገብርዎ ኣይኮነን ኢሉና። ንምንታይ ማለት እዩ? ሓደ ሓደ ግዜ፣ ብፍላይ ሕጂ ሕጂ እግዚኣብሔር ይመስገን እምበር ቀደም እንታይ ነይሩ? ሰብ ኣብ ቅድሚ ሰብ ዝዓበየ መንፈሳዊ መሲሉ ክረአ ዘርእዮ ኣክሽናት ብምሉኡ ምናልባት ኣብ ቅድሚ ኣምላኽ ዘለዎ ናይ ዕቤት ኩነታት ሚዛናዊ ዘይከውን እንድሕር ደኣ ኮይኑ፣ ጽቡቕ ኣይመጽእን እዩ። ስለዚ ሰብ ክዓቢ ዘለዎ ኣብ ቅድሚ ሰብ ይዓቢ፣ ኣብ ቅድሚ ኣምላኽ ከዓ ይዓቢ። ኣብ ቅድሚ ኣምላኽ እንድሕር ዓብዩ ግን ንፍቶ ንጽላእ ኩሉ ግዜ ቀጻሊ እዩ። ስለዚ ሓደ ሓደ ግዜ ከዓ ጌጋ ይግበር እዩ። ሰባት ኣብ ቅድሚ ኣምላኽ ይዓብዩ፣ ነገር ግን ኣብ ቅድሚ ሰብ ከዓ፣ ምኽንያቱ ኣይትፈልጡን፣ መንፈሳውያን ሰባት ኣለዉ። እንተዘይነቕኒቕኩሞም፣ እንተዘየጸሊኹሞም፣ ስሒብኩም እንተዘየምጺኹሞም እንታይ ዘይገብሩ? ጸግኦም ዘይገልጹ ሰባት ኣለዉ። ገጾም፣ ስለዚ እዚኦም ኩሉ ግዜ ምብርታዕ የድልዮም እዩ። ነገር ግን እዚ ሚዛናዊ ኮይኑ እንድሕር ከይዱ እቲ ዝዓበየ። ስለዚ ኣብ ዝሓለፈ ግዜ እንድሕር ዝረኣናዮ፣ ናይ ዕቤት ደረጃታት ኣሎ። ብስጋ፣ ብፊዚካል እንድሕር ኢልና ህፃን ንብል፣ ድሓር ቆልዓ ንብል፣ ወይ ከዓ ብኻልእ ኣዘራርባ ባና እኳ ጀር እውን ይበሃል። ድሓር ጎበዝ ሰብኣይ ይበሃል። ጎበዝ ሰብኣይ ይበሃል። እኹል ሰብኣይ እንድዩ ጎበዝ ሰብኣይ ይበሃል። ድሓር ሽማግለ ይበሃል ማለት እዩ። ስለዚ ዳርጋ ስጋዕ ሓሙሽተ ስቴፓት ኣለዉ ማለት እዩ። እግዚኣብሔር ኣምላኽና ዝተመስገነ ይኹን። እምበኣር ዝሓለፈ እዋን እውን ከም ዝረኣናዮ ሓንቲ ብግሪኽ ብዛዕባ ዕቤት ሓሙሽተ ነጥብታት ከም ዘለዋ፣ እታ ሓንቲ ከም ዝረኣናያ፣ እታ ሓንቲ ኸዓ ኒፒዮስ ትብል ናይ ግሪኽ ቃል ተጠቒሙ፣ ንሱ ኸዓ ቆልዑት ኢኹም። ሕጂ እቲ ቆልዓ ንኻልእ ዘይከውን ወይ ከዓ ቆልዓ ናይ ገዛ ርእሱ ሓላፍነት ዘይወስድ፣ ንኻልእ እውን ሓላፍነት ዘይወስድ እዩ። ስለዚ ቆልዓ ኩሉ ግዜ ንዑ ኢኻ ትሕልዎ። ንዑ ገለ ከይከውን፣ ከይጋገ፣ ሓዊ ከይሕዝ፣ ከይወድቕ ገለ ኢኻ ትከላኸል። ስለዚ ቆልዓ ኸዓ ኩሉ ግዜ ክንክን እዩ ዝደሊ። ካብ ኩሉ ቆልዓ እንታይ እዩ ዝደሊ? እ? ክንክን ይደሊ። ጠብሩኒ ይብለካ፣ እንደ ቀልጢፉ ይኹሪ፣ ዝዛረቦ ኩሉ ናይ ቆልዓ እዩ፣ ኣተሓሳስባ ናይ ቆልዓ እዩ። ሕጂ ዝኾነ ይኹን ነገር ዓብ ሰብ እንተኾንኩም፣ ሓደ ዶክተር ወይ ከዓ ፕሮፌሰር ኮይኑ ምስ ቆልዓ ንእሽተይ ክዕልል ከሎ ከምቲ ፍልጠቱ ይኮነን ዘዕልል። ከመይ ዘዕልል? ከምቲ ቆልዓ እዩ ዘዕልል። ምኽንያቱ ነቲ ቆልዓ ከምቲ ቆልዓ ኮንካ እንተዘይዕሊልካዮ እንታይ ኣይመፀካን እዩ፣ ክትረዳዳእ ኣይትኽእልን ኢኻ። ስለዚ ናይ ግድን ኢኻ ክትወልድ። ስለዚ ጳውሎስ ይብል፣ ኣቱም ኣሕዋትና ኣነ ብዙሕ ሳዕ ከዛርበኩም ደልየ ኢልዎም ንሰብ ዕብራውያን። ስለዚ ንዓኻትኩም ግን ምዝራብሲ ጭንቂ ኢልዎም። ምኽንያቱም ንምንታይ ጭንቂ ኢልዎም? ዕጹም ብልዒ ክትበልዑ ኣይከኣልኩምን። ስለዚ ንዓኻትኩም ሲ መንፈሳዊ ነገር ምንጋር ኢሉ ንዓይ ኢሉ ጭንቂ ኢሉ። ምዕራፍ 5 ክትረኽብዎ ትኽእሉ ኢኹም፣ ክነውፅኦ ስለ ዘይከኣልና። ንምንታይ እንድሕር ኢልና መንፈሳዊ ነገር ዓሚቑ እዩ። ጠጠው ትብለሉ መንገዲ ከዓ ኣይኮነን፣ ኩሉ ግዜ ዝቕጽል እዩ። እምበኣር ኒፒዮስ ዝብል ኣብኡ ግዜ ይወስድን እየ፣ ምኽንያቱም ዝሓለፈ ግዜ ስለ ዝረኣናዮ። እዚ ኒፒዮስ ዝብል ማለት ብፍላይ፣ ሓደ ወራሲ ዝኾነ ቆልዓ ኣብ ዘበን ቆልዕነቱ ጎይታ ስጋዕ ብቆልዕነት ዘሎ ኣብ ትሕቲ ባርያ ከም ዝኾነ፣ ወራሲ ዝኸውን ግን ጅኡ ምስ ወድአ ከም ዝኾነ ይነግረና እዩ ኣብ ገላትያ ምዕራፍ 4 ካብ 1 ስጋዕ 3። ስለዚ ምዕባይ ኣገዳሲ ምዃኑ ሕቶ የብሉን። ካልኣይ ፓይደን ይበሃል። ፓይደን ማለት ገና ኣብ ቆልዕነት ዘሎ መንፈሳዊ ዕቤት እዩ። ሕጂ እቲ ካልኣይ ፓይደን ዝብል ብግሪክ ተጠቒሱ ዘሎ ኣባና ኣዘራርባ ንሓንሳእ ህፃን ቆልዓን እኳ እንተበልና፣ ኣብዚ ግን ፓይደን ዝብሎ ብተፈጥሮ ናይ ኣካላዊ ዕቤት ካብ ስጋዕ ወዲ 12 ዓመት ዘርኢ ነዚ ፓይደን ዝብሎ ይምልከት። ናይ ገዛ ርእሱ ፍቓድ ንምፍላጥ ዝፅዕር፣ ሕጂ ጎቢዙ እዩ። ካብ ናይ ቆልዕነት ስቴፕ እንታይ ኮይኑ እዩ? ዓብዪ እዩ። ብገዛ ርእሱ ፍቓዱ ከዓ ዝመስሎ እንታይ ክገብር ይጅምር። ንወለዱ ፅቡቕ ገይሩ ከዓ እንታይ ይገብር ይፈልጥ። ኩነታቱ ከባቢኡ ብዝሓሸ ይፈልጥ ማለት እዩ። ቀደም ካብ ገዝኡ፣ ኣብ ገዝኡን ኣብ ጥቓ ገዝኡን ወይ ከዓ ኣብቲ ከባብን ንዘለዉ እዩ ዝፋለጥ። ሕጂ ግን ምስ ከባቢኡ፣ ካብ ከባቢኡ ሓሊፉ ከዓ ንወለዱ ዕርዩ ዝፈልጠሉ ደረጃ እዩ። ስለዚ እዚ ናይ ፓይደን ዝበሃል ዕድመ ናይ ወዲ 12 ማለት እዩ። ደገ መፂኡ ኩዕሶ ክፃወት ይጅምር። እዚ እዩ ኣብ መፅሓፍ ቅዱስና እዛ ቃል እዚኣ ተጠቒሳ ዘላ ኣብ ቀዳማይ ዮሃንስ ምዕራፍ 2 ፍቕዲ 12 እያ። ኣብ ቀዳማይ ዮሃንስ ምዕራፍ 2 ቁፅሪ 12 ትግርኛ እንታይ ኢሉ ጠቒስዋ ኣሎ? ደቀየ። እንታይ ትብል ጥቕሲ እያ ንረኸባ? ደቀየ፣ ሓጢኣትኩም ስለ ስሙ ተሓዲጉልኩም እዩ እሞ እንታይ ይገብረልኩም ኣለኹ? እፅሕፈልኩም ኣለኹ። ሕጂ እንታይ ኢሉ ጠቒስዋ ኣሎ? ደቀየ ኢልዎም ኣሎ። ሕጂ እዚኦም ደቀይ ዝብሉ ኢሉ ተጠቒሱ ዘሎ ብትግርኛ ቆልዑ ደቂ 12 ዓመት ከም ዝኾኑ ጌርና እንድሕር ደኣ ርኢናዮም፣ መንፈሳዊ ኸዓ ኣብዚ ናይ ቁልዕነት ዕድመ ንዘለዉ እዩ። ስለዚ ኣብዚ ደረጃ ዘለዉ ኣመንቲ ፍቓድ ኣምላኽ ባህሪን ዓላምኡን ስርሑን ክፈልጡ፣ ፍቓዱ ክርድኡ ዝጅምሩሉ ግዜ እዩ። እግዚኣብሔር ኣምላኽ ይባረኽ። እዚ ስቴፕ እዚ ኣብቲ መንፈሳዊ ዓለም ባህሪኡን ዓላምኡን ስርሑን ክፈልጡን ክርድኡን ዝጅምሩሉ እዩ። ኣብ ቤተ ክርስቲያን ዘለዎም ተወፋይነት ከዓ ልዑል እዩ ዝኸውን ኣብዚ ግዜ እዚ። ኣብ ጸሎት ፕሮግራም ኩሉ ግዜ ይርከቡ። ኣብ ኣምልኾ ይዘሉ። በቃ ኮንፈረንስ ንኮንፈረንስ ይኸዱ። ኣብ ፕሮግራማት ኩሉ እንታይ ይገብሩ እዮም? ብጽምኣት እዮም ዝጓየዩ። ምኽንያቱም ኣብዚ ሕጂ ግዜ እዚ እንታይ ዝገብሩሉ እዮም? ፍቓድ ኣምላኽ ዝፈልጡሉ፣ ናይ እግዚኣብሔር ነገር ዝርድኡሉ እዩ እሞ፣ ሕብረት ድማ ኣዝዮም ዝፈትውሉ ግዜ እዩ። ይነቓቕሑ፣ ብዝሓሸ መንገዲ ከዓ ክዓብዩ እዮም ዝጅምሩ። ሕጂ ናብ ዝሓሸ መንገዲ ክኸዱ ይዓብዩ ስለ ዘለዉ፣ ነዚ ነገር እዚ፣ እዚ ባህሪ እዚ ከዓ ይረኣዮም ማለት እዩ። እግዚኣብሔር ኣምላኽና ዝተመስገነ ይኹን። ገለገለ ሰባት ኣለዉ፣ ቀደም ኣብ ዝኾነ ኮንፈረንስ ዘይትስእኖም ነይሮም። ኣብ ጀርመን ብዙሕ ኮንፈረንስ ክግበር ከሎ ትዝክሩ እንድሕር ኮንኩም፣ በርሊን እንተተገብረ በርሊን ዝርከቡ፣ ዋላ ዋጋ ከፊሎም ድዮም፣ ገለ ከፊሎም ድዮም፣ ጸሎት ክትብሎም ከለኻ ኣብቲ ጸሎት እዮም ዝርከቡ። ኣብ ዝኾነ ፕሮግራማት ብጽምኢ እዮም ዝካፈሉ። ምኽንያቱም ንምንታይ እንድሕር ኢልኩም፣ እዚ ግዜ እዚ ዝዓብይሉ ናይ ፍቓድ ኣምላኽ፣ ባህሪ ኣምላኽን ስርሑን ክፈልጡ ኣዝዮም ዝጸምኡሉን እንደገና ድማ ነዚ ክርድኡሉን ዝጅምሩ ግዜ ስለ ዝኾነ፣ እዚ ስቴፕ እዚ ኣገዳሲ እዩ፣ ማለት ናይ ቁልዕነት ግዜ እዩ ክንብሎ ንኽእል። ፓይደን ዝብል ቃል ድማ ንጥቀም ማለት እዩ። ስለዚ ናይ ፓይደን ስቴፕ ኣሎ። እግዚኣብሔር ኣምላኽ ይባረኽ። ኣብኡ እንድሕር ደኣ ኣለና ወይ ከዓ ሓሊፍናዮ እንድሕር ኮይንና ከዓ፣ ምስትያት ስለ ዝኾነ ቃል ኣምላኽ ከም ምስትያት ጌርና ርእስና ክንሪአሉ ይግባእ ማለት እዩ። እቲ ሎሚ ኩሉ ጠቕሊለ እየ ከቕርበልኩም፣ ምኽንያቱም እቲ ዘቕረብክዎ ክስታይ ስለ ዘይኮነለይ። ሳልሳይ ሂዎስ ዝብል እዩ። ሂዎስ ዝብል ብእንግሊሽ ትጽሕፉ ዘለኹም ከዓ HUIOUS ማለት እዩ። ህዮስ ይብል። ሪሰርች ትገብርዎ ትኽእሉ ኢኹም። ናብ መንእሰይ ደረጃ ዝበጽሐ ናይ ዕቤት ደረጃ እዩ። እዚ ሕጂ መንእሰይ እዩ። መንእሰይ እዩ። መንእሰይ ክንብል ከለና ኣብዚ ዝበጽሑ ኣመንቲ ድማ ብመንፈሳዊ ነገር ክንሪኦ ከለና ድምፂ መንፈስ ቅዱስ ዝሰምዑን ዝፈልዩን ዝፈልጡን እዮም። ሕጂ እንታይ እዩ እቲ ዘ ቤስት ታይም? እቲ መንእሰይ ኣብ ዝኾነ ዓለም መንእሰይ እንታይ እዩ ዝበሃል? መንእሰይ ሓይሊ እዩ። ትፈልጡ ዲኹም? ካልእ እንታይ ይበሃል? ውዑይ ሓይሊ ኣይኮነን? መግለጺኡ እኮ መንእሰይ ክበሃል ከሎ መንእሰይ እንታይ ይበሃል? ሓድሽ ሓይሊ ወይ ከዓ ውዑይ ሓይሊ እዩ። ስለዚ ኣብ ዝኾነ ዓለም፣ ኣብ ዝኾነ ዓዲ፣ ዋላ ኣብ ፖለቲካ ዓለም ድሕሪ መጺኹም ብሽማግለ ለውጢ ክመጽእ ኣይትርኢኑ። ኣብ ዝኾነ ዓዲ ኣይኮነን ድዩ? ኣብ ዝኾነ ዓዲ ለውጢ ዝመጽእ መብዛሕትኡ ግዜ ብምንታይ እዩ? ብመንእሰይ ኣይኮነን ድዩ? ኣብ ሃገርና ሕጂ ሰውራ ተጀሚሩ ነጻነት ክመጽእ ከሎ ገለታት ዘሎ፣ እዞም ሕጂ ዘለዉ ዓበይቲ ደቂ ክንደይ ከለዉ እዮም ጀሚሮም? 20ታት ከለዉ እዮም ጀሚሮም። ምኽንያቱ መንእሰይ ሽዑ ውዑይ እዩ። ኣብቲ ናይ ስጋዊ ዓለም እንድሕር ርኢኹሞ ለዋጢ እዩ። ናይ ለውጢ ፖቴንሻል ኣለዎ፣ ሓይሊ ኣለዎ። ስለዚ ክገብር ባህላ እዩ፣ ክጎይ ባህላ እዩ። ስለዚ ኣገዳሲ ነገር እዩ። ናይ መንእሰይ ሓይሊ ኣብ ግቡእ ደረጃ እንድሕር ደኣ ተረኺቡ፣ ኣብ ጽቡቕ ነገር እንድሕር ደኣ ውዒሉ፣ ትኽክለኛ መንገዲ እንድሕር ደኣ ሒዙ ኣብቲ ናይ መንእሰይ ግዜ ጽቡቕ ፍረ ዘለዎ ኸውን ማለት እዩ። እምበኣር በዚ ደረጃ እዚ እንድሕር ደኣ ርኢናዮ፣ ካብ ወዲ 22 ስጋዕ 30 ዘሎ ዓመት እውን ከርኢ ይኽእል። ብስለት ዝምልከት ክኸውን ከሎ ከዓ በሳል ክኸውን ከሎ፣ ብፍላይ ንጎይታ የሱስ ክርስቶስ እንድሕር ደኣ ርኢናዮ፣ ኣብነትና ንሱ ስለ ዝኾነ፣ ምሳሌና ንሱ ስለ ዝኾነ፣ ጎይታ ኣብዚ ግዜ እዚ እዩ ኣገልግሎት ጀሚሩ። ስለዚ ጎይታ የሱስ ክርስቶስ ወዲ ክንደይ ከሎ፣ ወዲ ክንደይ ኣገልግሎት ጀሚሩ ማለት እዩ? ወዲ 30 ክኸውን ከሎ ጀሚሩ። 3 ዓመትን ፈረቓን ከዓ እንታይ ገይሩ? ኣገልጊሉ። ስለዚ ወዲ 30 ክኸውን ከሎ ናብቲ ናይ እግዚኣብሔር ዓላማ፣ ናብቲ እግዚኣብሔር ዝደለዮ ነጥቢ ናብኡ ክኣቱ ከሎ ኢና ንርኢ። ቅድሚኡ ግን ምስ ወለዱ ክእዘዝ ከሎ፣ ክኸይድ ከሎ፣ ሓንሳ ጥራሕ ኣብ ቤት መቕደስ ከንብብ ከሎ፣ ክካታዕ ከሎ ንርኢ። ስለምንታይ ደኣ ገዲፍና፣ ተሪፍካ ኢሎም ከዓ ወለዱ ሒዞሞ ክኸዱ ከለዉ ኢና ንርኢ። ወዲ 30 ዓመት ክኸውን ከሎ ግን ናብቲ ናይ እግዚኣብሔር ዓላማ፣ ናብቲ ጻውዒቱ እንታይ ኮይኑ ማለት እዩ? ኣትዩ። ስለዚ እዚ እቲ ብዙሕ ግዜ ኣገልገልቲ ናብ ኣገልግሎት፣ ናብቲ እግዚኣብሔር ዝመደበሎም ግዜ ዝኣትውሉ ናይ ዕድመ ደረጃ እዩ። ኣሕዋተይ፣ ኣብዚኣ ክነስተውዕላ ዘለና፣ ዕድመና ሕጂ መዐቀኒ የብሉን ማለት፣ መዐቀኒ የብሉን ማለት ክብለኩም ከለኹ፣ ኣነ ደኣ ኢልኩም በቲ ናይ ስጋዊ ዕድመ እንድሕር ርኢኹሞ፣ ኣነ ንስኻትኩምን ኩላትና ክስታይ ከይንኸው ካልእ ሓሳብ ከይትሓስቡ። ኣብ መንፈሳዊ ዓለም መወዳእታ የብሉን ኢለኩም እዩ። ሓደ ሕጂ ወዲ 50 ዓመት ሎሚ ጎይታ እንድሕር ተቐቢሉ፣ ካብ ምንታይ እዩ ዝጅምር? ካብ ናይ ቆልዕነት እዩ ዝጅምር። ተረዲኹምን ኣለኹም? ስለዚ ክነስተብዕሎ ከለና፣ ኣብቲ ናብ ጎይታ ዝመጻናሉ ብመንፈሳዊ ነገር ክንሓስብ ከለና፣ ምስቲ ናይ ስጋዊ ነገር ከይተሓዋወሰና ክነስተውዕል ክንክእል ኣለና። ስለዚ እዚ መንፈሳዊ ፍልጠት፣ ብስለት፣ ተመክሮ ማለት ዝእክበሉ ግዜ፣ ተኻዕብተሉ ግዜ፣ ምኽዕባት ማለት ምምላእ። እንታይ ኢኻ ትገብር? ኣብዚ 30 ግዜ ብዙሕ መንፈሳዊ ነገራት፣ መንፈሳዊ ምርዳእ፣ ፍልጠት፣ ተመክሮ ተብል፣ እንደገና ከዓ ንኻልኦት ክትምህር ከዓ ብቕዓት ኣለ ዘለዎ እዩ ኣብቲ መንፈሳዊ ዓለም። ሕጂ ክምህር ከሎ ብቕዓት ኣለዎ ማለት፣ ሕጂ ምምሃር ክኸውን ከሎ ሓደ ሓደ ግዜ ንሓደ ሰብ መሃር ኢልካዮ፣ ከም ናይ ቆልዓ ገይሩ እንድሕር ምሂሩ፣ ቆልዓ መሃር እንድሕር ኢልካዮ፣ ናይ ቆልዓ ትምህርቲ እንድሕር ምሂሩ፣ ነቲ ኣገልግሎት እንታይ ኣይገበሮን ማለት እዩ? ኣይበቕዖን ማለት እዩ። ስለዚ ክምህር እንድሕር ኮይኑ፣ ብቕዓት ዘለዎ ትምህርቲ እንድሕር ምሂሩ ግን ትኽክል በቒዕዎ ኣሎ ክንብል ንኽእል። ስለዚ ኣብዚ ዕድመ እዚ ደረጃ እዚ ዘሎ ከዓ መንፈሳዊ ፍልጠትን ብስለትን ተመክሮ ኣኻዕቢቱ ንኻልኦት ክምህር ከኣ ብቑዕ ዝኸውንን ኣምላኽ ዝፈትዎን ኣምላኽ ዘይፈትዎን ከኣ ፈልዩ እንታይ ዝገብር? ዝፈልጥን እዩ። ምኽንያቱም ፍቓድ ኣምላኽ ርዳእ፣ ናይ ኣምላኽ ነገር ይፈሊ። ሓደ ሓደ ግዜ ኣምላኽ ዘይፈትዎ ነገር ሰባት ክገብሩ ወይ ከዓ ክኸውን ኣለዎ ኢሎም ይማጎቱኻ። ነገር ግን እዚ ካብ ምንታይ ዝተላዕለ እዩ እንድሕር ኢልኩም፣ ካብ ምፍላይ ዝተላዕለ እዩ። እዚ ግን ኣብዚ ስቴፕ ዘሎ ግን ማንም ሰብ ነቲ ነገር ክፈሊ ብቕዓት ኣለዎ፣ ክምህር ድማ ሙሉእ ብቕዓት ኣለዎ። እግዚኣብሔር ኣምላኽና ይመስገን። ካልእ እንሪኦ ኣብዚ፣ እቲ ራብዓይ ኢና ንርኢ። ራብዓይ ንሪኦ ከዓ፣ ቴክኖ ዝብል ቃል እዩ ብግሪክ ዝህቦ። ቴክኖ ይብል። እዚ ቴክኖ ዝብል ዝህቦ ድማ ጎበዝ ሰብኣይ ወይ ከዓ ጎበዝ ሰብኣይ። ሰብኣይ እዩ፣ ግን ካብ ስብእነት ከዓ እንታይ ኮይኑ ኣሎ? ሕልፍ ዝበለ ማለት እዩ። ሕጂ ማቹር ኮይኑ በፅሒ ዝበሎ ካብቲ 30 ዓመት ሲ ሕልፍ ዝበለ እዩ። ምናልባት ገለ፣ ፃዕዳ ፃዕዳ ዝጅምረሉ ግዜ ክኸውን ይኽእል፣ ግን ጉብዝ ዝበለ እኹል ሰብኣይ ማለት እዩ። እዚ ናይ ዕቤት ደረጃ ኣመንቲ ሓቀኛ ናይ የሱስ ደቀ መዛሙርቲ ምዃኖም ዝግለጹሉ ግዜ እዩ። ስለዚ ናይ የሱስ ክርስቶስ ወዲ ደቀ መዝሙር ኮይንካስ እንታይ ከዓ ሓቀኛ ወዲ መዝሙር ምዃንካ። እዚ ለውጥን ዕቤትን ብህይወት፣ ብምስክርነት፣ ብፍረ ከዓ ማለት ዝግለጽ እዩ። ሕጂ ወደ መዝሙር እንታይ እዩ? ብዙሕ ፍረ እንተፈረኹም በዚ ኣቦይ ይኸብር፣ ደቀ መዛሙርተይ ድማ ክትኮኑ ኢኹም ኢሉ። ሕጂ ናይ ሓደ ወደ መዝሙር መፍለይ እንታይ እዩ እንድሕር ኢልኩም፣ ፍረ እዩ። ሕጂ ፍረ ኣገዳሲ ነገር። ፍረ ክልተ ነገር ኣሎ። ናይ መንፈስ ፍረ ኣሎ፣ ናይ ኣገልግሎት ፍረ ኣሎ። እግዚኣብሔር ኣምላኽ ይባረኽ። ስለዚ ብኹሉ ፍረ ዝረኣዮ እዩ። እዚ ናይ ፍረ ግዜ እዩ። ማለት ወንጌል፣ መስኪሩ ንሰባት፣ ከዕቢ፣ ንሰባት ክሕዝ፣ ከገልግል፣ ኣብ ዝብጻሕ ከብጽሕ ዝኽእል ማለት እዩ። ሕጂ ምምስካር ጥራሕ ኣይኮነን፣ ወይ ከዓ ጎይታ ምቕባል ጥራሕ ኣይኮነን። ነቶም ሰባት ግን ሙሉኣት ጌርካ ብክርስቶስ የሱስ ኣብቲ ዝበጽሕሉ በጺሖምሲ ንሶም ከዓ ንኻልእ እንታይ ክገብሩ? ክምስክሩ እንድሕር ደኣ ክኢሎም፣ ናተይ ናታትኩምን ብቕዓት ኣበይ እዩ ዝምዘን? ኣብኡ እዩ ዝምዘን። ሕጂ እዚ ካኖን እዩ፣ ንኹላትና ዝዕቅነና እዩ። ሕጂ ኣነ ንሓደ ሰብ መስኪረሉ፣ ጎይታ ቀቢለዮ፣ ጎይታ ቀቢለ ኣዕብየዮ፣ ኣዕብየ ከዓ ሙሉእ ሰብ ገይሩ ምስ ዓብዩ፣ ንሱ ከዓ ንኻልእ ሰብ እንታይ ክገብር? ክዕቢ እንድሕር ክኢሉ፣ እታ ፍረ ናይ መን ፍረ እያ? ናተይ ፍረ እያ። ምኽንያቱም ክዕቢ ገይረስ ንሱ ከዓ ከብል። ገለገለ ሰባት ግን ኣለዉ፣ እንድሕር፣ መስኪርናሎም፣ ኣንታ በጃኻ ሎሚ ናብ ቸርች እባ ምጻእ ትብሎም፣ ደጊፍካ ተምጾ። ክልተ መዓልቲ ከዓ ጠፍእ። ኣታ በጃኻ ንዓባ ናብ ቤተ ክርስቲያን ንዓባ፣ ጠፊእካ እኮ፣ ጠፊእካ እኮ ትብሎም። ኩሉ ግዜ ብምንታይ ተምጾ ማለት እዩ? ብምርኩስ፣ ብደገፍ ተምጾ። ኩሉ ግዜ እንዳደገፍካ ተምጾ። ሕጂ እዚ ይኮነን። እቲ ቀንዲ ነገር ሰብ ርዱእ እንድሕር ኮይኑ፣ ርዱእ እንድሕር ኮይኑ ርእሱ እዩ ዝህብ። ሕጂ ኣብዚ ክልተ ስቴፕ ዝነገርኩኹም፣ ማለት ኣብቲ ኣቐዲመ ዝነገርኩኹም ናይ መንእሰይ ወይ ከዓ ሂዎስ ዝብልን ወይ ከዓ እዚ ቴክኖን ዝብልን፣ እዞም ሰባት ኣብዚ ደረጃ እዚ ዝበጽሑ ሰባት ንወንጌል ርእሶም ክህቡ ወይ ከዓ፣ ክውፈዩ፣ መስዋዕቲ ክኾኑ ይኽእሉ እዮም። ግልጽ ድዩ? ማለት ሕጂ፣ ንኢየሱስ ክርስቶስ፣ ክሓዶ ተዘይኮነ ዝብል ወይ ብመንግስቲ ድዩ ወይ ብዝኾነ ጸቕጢ መጺዎም፣ ኖ፣ ኖ፣ ኣነ እንታይ ክኸውን እየ? እ? ይመውት ወይ ከዓ ይእሰር ወይ ከዓ ድላዩ ይኸውን እምበር፣ ነዚ ትብልዎ ዘለኹም እንታይ ኣይገብርን እየ? ኣይገብርን እየ እዩ ዝብል። ንምንታይ? እቲ ስቴፕ፣ እዚ ስቴፕ እዚ፣ እዚ ክልቲኡ ስቴፕ እቶም ሰባት ርእሶም ክህቡ ዘኽእልሉ ደረጃ እዩ። በዓል ጴጥሮስ የሱስ ክርስቶስ ክመጽእ ከሎ፣ ክትሓዝ ክመጽእ ከሎ ሲ፣ ጠጠው ኢሎም ምስኡ ድዮም ስጋዕ ሞት ደው ኢሎም? አ? ኣይኮኑን። ሃዲሞም ምሽ? ተሓቢኦም ምሽ? ክሒዶም ምሽ ኣይኮነን ድዩ? ደሓር ክሓትዎም ከለዉ ሲ፣ "ዋ፣ እስኻ እኮ ዘረባኻ የፍልጠካ ኣሎ። እስኻ እሞ ኸዓ ዘረባኻ የፍልጠካ ኣሎ። ገሊላዊ ኢኻ። ስለዚ ካብኡ ኢኻ፣ ምስኡ ኢኻ ነርካ። እዚ ትብልዮ ዘለኺ፣ ፈጺመ እንታይ ኣይገብሮን እየ? ኣይፈልጦን እየ። ኣንታ ተፍልጠካ፣ ፍጹም ኣነ እዚ ትብልዮ ዘለኺ ኣይፈልጦን እየ።" ክልተ። ኣቲ ንስኺ እዚ ትብልዮ ዘለኺ እንታይ ኣይገብሮን እየ? ኣይፈልጦን እየ። ደርሆ ነቁ እዩ፣ ይኮነን ድዩ? 3 ሰዓት። እንታይ እዩ? ጎይታ የሱስ ክርስቶስ ንደቀ መዛሙርቲ ከዕብዮም እዩ ዝደሊ ነይሩ። ናብቲ ስቴፕ እዩ ከዕብዮም ዝደሊ ነይሩ። ሕጂ ጴጥሮስ ምስ ዓበየኸ ኣበይ ታሪኽ ናይ ቤተ ክርስቲያን እንድሕር ሓቲትና ወይ ከዓ እንድሕር ኣንቢብና፣ ጴጥሮስ ኣበይ ተቐቲሉ፣ ኣበይ መይቱ እንድሕር ኢልና፣ ኣብ ሮማ እዩ ተቐቲሉ። ኣብ ሮማ ምእንቲ ወንጌል ክስዋእ ከሎ ኸዓ ክሰቕልዎ ከለዉ እንታይ ኢሉ? "ኖ፣ ኖ፣ ክትሰቕሉኒ ከለኹም ሲ ልክዕ ከምቲ ጎይታ ዝተሰቕሎ ክስቀል ኣይግብኣንን እዩ። እዚ ክብረት እዚ ኣይግብኣንን እዩ። ንዓይሲ ካብኡ ኣትሒትኩም ቁልቁል ኣፈይ ጌርኩም እንታይ ግበሩኒ? ስቐሉኒ" ኢሉ። ስለዚ ጴጥሮስ ክመውት ከሎ፣ መስዋእቲ ክወሃብ ከሎ ርእሱ እንታይ ገይሩ? ኣዘቕዚቑ እዩ ተሰቒሉ። ስለዚ ዕቤት እዩ ልዕሊ ህይወትካ ንጎይታ ተወፋይነት ከምፅኣልካ ዝኽእል። ማለት ምርዳእ እዩ። እንድሕር ዘይዓቢኻ ኣብቲ ደረጃ እቲ ዘይበፂሕካ፣ ከምቲ ዓንተ ወይ ትብለና ነይራ፣ ኣሽንኳይዶ ህይወትካስ ገንዘብካ ንምሃብ እኳ እንታይ ትኸውን? ትሰግእ። ግዜኻ ንምሃብ እኳ ትሰግእ። ኣብ ዝኾነ ይኹን ስቴፕ እንድሕር ምርዳእ ዘየለ ኮይኑ፣ ክንድቲ ዝፈለጥናዮ፣ ክንድቲ ዝተረዳእናዮ መጠን ኢና መንነትና ዝገልጽ እዩ። ከመይ ከ ንፈልጥ ዓቢና ዲና ኣይዓበናን? ኣብቲ ደረጃ ኣለና ዲና የለናን እንድሕር ኢልኩም፣ ቆልዓስ ብምንታይ ትፈልጥዎ ቆልዓ ምዃኑ? ብዘረብኡ፣ በተሓሳስብኡ፣ ብተግባሩ። ኣይኮነን? ኣብዚኣ ብሓንሳእ ኣለና ኩላትና። ክነገልግል ከለና፣ ብሓንሳእ ክንጓዓዝ ከለና፣ ናይ መንፈሳዊ ቁልዕነት ባህሪ እንድሕር ደኣ ኣንጸባሪቕና፣ ዋ፣ እንታይ ረኺብዎ ፓስተር? ክንዲ ዝኸሎሲ ናይ ቆልዓ ይዛረብ፣ ተግባር ቆልዓ ገብር። ሕጂ እንታይ መምዘኒ እንድሕር ኢልኩም፣ ዘረባይ፣ ኣተሓሳስባይ፣ ዝገብሮ ዘለኹ ነገራት ብምሉኡ መንነተይ ኣብቲ ስቴፕ ኣበየናይ ደረጃ ከም ዘለኹ እንታይ ይገብር? ይገልጽ። ስለዚ ሞገት ኣየድልን እዩ ማለት እዩ። ክንማጎት ወይ ንስኻ ኣብዚ ኢኻ፣ ኣብቲ ኢኻ፣ ኣብቲ ኢኻ ክንበሃሃል ኣይኮነን ዘድሊ። ዘድሊ ከም ምስትያት ርእስና ርኢና መን ምዃንና ኸዓ ባዕሉ እቲ ፍረና እንታይ ክገብር እዩ? ክምስክር እዩ። ድምፂ ዓው ኢሉ ኣሎ፣ ደሓን ክስሕብ ከብለልኩም እየ ባዕለይ። ጎይታ ይባረኽ። እቲ ቴክኖ ርኢናዮ ኢና ሕጂ። እቲ ቴክኖ ጎበዝ ሰብኣይ ኢልና ኣለና። ናይ ዕቤት ደረጅኡ ኸዓ ሓቀኛ ደቀ መዝሙር ናይ ምዃን እዩ። ንወንጌል መስዋእቲ ርእሱ ዝህብ ኢልና። መንፈሳዊ ብስለት፣ ፍልጠት፣ ተመክሮ ዝዓበየሉ እዩ። ሕጂ ኣብዚ ደረጃ እዚ እንድሕር ርኢና ብመንፈሳዊ ፍልጠት፣ ብመንፈሳዊ ብስለት እውን፣ እቲ ፍልጠት ጥራሕ ሒዙ ከይኮነ ብስለት እውን፣ ብስለት ጥራሕ ኣይኮነን እውን ተመክሮ እውን፣ ካብ ህይወት ተመክሮ ብዝሓለፎ ኩሉ ነገር ምስ ተመክሮ ዝተተሓሓዘ ዝዓብየሉ ግዜ እዩ። ስለዚ እዚ ሓደ ዓቢ ስቴፕ እዩ። ንኻልኦት ክምህር ብቕዓቱ ኸዓ ይምህር እዩ። እቲ ዓንተ ወይ እውን ይምህር ኢልና እንዲና። ስለዚ ኣብዚ ስቴፕ እዚ ኸዓ ንኻልኦት ክምህር ከሎ ኸዓ ብሉጽነት ኣለዎ። ግልጽ ድዩ? ሕጂ ትምህር ኢኻ። ሕጂ ኣነ ይምህረኩም። ካልእ ካባይ ዝዓቢ ብመንፈሳዊ ብስለት፣ ብመንፈሳዊ ፍልጠት፣ ብመንፈሳዊ ርድኢት መጺኡ ክምህረኩም ከሎ፣ ቧ! እዚ ደኣ ብሉጽ ትምህርቲ እዩ ዝምህር ትብሉ። ንምንታይ? ዝበለጸ እንታይ ስለ ዝገበረ? ስለ ዝመሃረ። ስለዚ ብሉጽ ዝኾነ ትምህርቲ እዩ ዝምህር ማለት እዩ ካብቲ ተመክሮ። ነዚ ዝቐልጽ ቃል ኣበይ እዩ ዘሎ እንድሕር ኢልኩም፣ ካልኣይ ጢሞቴዎስ ምዕራፍ 2 ፍቕዲ 15 ከምዚ ዝብል ቃል ኣሎ። ነዚ ዝገልጽ፣ ንርእስኻ እቲ ቃል ሓቂ ብቕንዕና ዘማቕል፣ ዘሕፍር ዘይብሉ ፍቱን ዓያይ ጌርካ ንኣምላኽ ከተርኢ ጸዓር። እግዚኣብሔር ኣምላኽ ይባረኽ። ሕጂ እንታይ እዩ ዝብል ዘሎ? ዝተፈተነ፣ ዝተሞከረ ዓያዪ ጌርካ ርእስኻ ንመን? ንኣምላኽ። ምኽንያቱም ኣምላኽ እዩ ዝርእየካ። ስለዚ ርእስኻ ተቕርብ ንኣምላኽ፣ ኣብ ቅድሚ ኣምላኽ እዩ ምዕባይ ኢልና ኣለና። እዚ እዩ ንርኢ። እንደገና ኣብ ቀዳማይ ቆሮንጦስ 14:20 ኸዓ እንታይ ይብል? ኣሕዋቴ በእምሮ ሰብኡት ኩኑ። ብምንታይ? በእምሮ። ሕጂ ብስለት የድሊ ማለት እዩ፣ ምርዳእ የድሊ። ብኽፍኣት ደኣ ህፃናት ኩኑ እምበር ብዛዕባ ኣእምሮስ ቆልዑ ኣይትኹኑ። ሕጂ ብዛዕባ ቆልዑ ኣይትኹኑ እዩ ዝብለና ዘሎ። ንምንታይ እዩ ማለት እዩ? ሕጂ እቶን ስቴፓት ንድሕሪት ኣይትመለሱ። ከምቲ ኣብ ዕብራውያን ተጠቒሱ ዘሎ ዝረኣናዮ ጥቕሲ ጳውሎስ እንታይ ኢልዎም? ዕብራውያን ሲ ብጣዕሚ ተሪር ዝኾነ መልእኽቲ ዘለዎ እዩ። እንድሕር ደኣ ዕብራውያን ርኢናዮ ሲ ቀሊል መልእኽቲ ኣይኮነን። ናይ ዕብራውያን መልእኽቲ እንድሕር ርኢና፣ ኣብኡ ግን እንታይ ይብሎም? እዚ ንዓኻትኩም ሲ ጭንቂ እዩ። በቃ እዚ ነገር እዚ ክገልጽ ንዓኻትኩም ሲ ይብል። እስኪ ክነንብባ እታ ጥቕሲ ደስ ትብለኒ ስለ ዝኾነት፣ ዕብራውያን ምዕራፍ 5 ክነንብባ ኢና። ቁጽሪ 11፣ ብዛዕባኡ ብዙሕ ነገር እንብሎ ነይሩናስ ኢሉ። ንምስማዕ ድንዙዛት ስለ ዝኾንኩም ትርጉሙ እንታይ ኢሉ? ጭንቂ እዩ። ሕጂ ትርጉሙ እንታይ እዩ ይብሎም ኣሎ? ጭንቂ እዩ። ክትርጉመልኩም ከረዳእኩም ጭንቂ እዩ። ሕጂ ድንዝዝና ኣይኮነን። ናይ ዕብራውያን ሽግር እንታይ ነይሩ? ቁልዕነት እዩ ነይሩ። እንታይ ይብሎም ኣሎ? እቲ ናይ ቁልዕነት ባህሪ ኸርኢ እዩ እቲ ድንዝዝና ዝብሎ ዘሎ። ምኽንያቱ ኣብ ታሕቲ ክንሪኦ ኢና። ከም ምንዋሕ ዘመኑስ መማህራን ክትኮኑ ምተገባኣኩም ነይሩ። ነቲ ናይ መጀመርታ ትምህርቲ ቆልዑ ናይ ቃል ኣምላኽ ከም ብሓድሽ ክምህርኹም የድልየኩም ኣሎ። እሞ ጸባ ደኣ እምበር ዕጹም ብልዒ ኣየድልየኩምን እዩ። ጸባ ዝቕለብ ዘበለ ኩሉ ቆልዓ እዩ እሞ ብናይ ጽድቂ ነገር ፍቱን ኣይኮነን። ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ብምልማድ ልቦንኦም ዘላምዱ እንታይ እዩ? ብጹሓት እዩ። ሕጂ ኣብዚ እንታይ ገይሩልና ኣሎ እንድሕር ኢልኩም፣ ፈላልዩልና ኣሎ። ክነግረኩም እኽእል እየ ትምህርቲ ኢሉ፣ ግን እቲ ዝነግረኩም ትምህርቲ ንዓኻትኩም እንታይ ኣይከውንን ኢሉ፣ ክትሰምዕዎ ጭንቂ እዩ። ምኽንያቱም ኣይርዳእኩምን እዩ። ሕጂ ሓደ ሓደ ግዜ ካብ ዓቕሙ ንቆልዓ ኣምፂኻ ካብ ዓቕሙ ንላዕሊ ትምህርቲ እንድሕር ምሂርካዮ ይስዕበካ? ኣይስዕበካን። ይስልችዎ እምበር፣ ይስልችዎ። ደሓር ገዲፉካ ኸይድ ወይ ገለ ይኽእል ወይ ደስ ኣይብሎን። ምኽንያቱም ነቲ ዓቕሙ ዝኸውን ትምህርቲ እንድሕር ዘይምሂርካ ወይ እንዳፃወትካ ወይ ስእሊ ጌርካ ወይ ገለ ጌርካ ምስቲ ዓቕሙ ዝኸይድ ጌርካ እንድሕር ዘይምሂርካዮ ትኽክለኛ ነገር ክወስድ ኣይክእልን። ስለዚ ጳውሎስ ጨኒቕዎ ዘሎ ነዚ እዩ። ደሓር እንታይ ይብሎም ኣብ ምዕራፍ 6 ፍቕዲ 1 እንድሕር ጀሚርኩም፣ ናይ ክርስቶስ መጀመርታ ነገሩ ሓዲግና ይብል። ሽዑ ከመይ ክንዓቢ ከም ዘለዎ ከዓ ይገልጸሎም ማለት እዩ። ደሓር ሽዱሽተ ነገራት ኣብኡ ይጠቅስ። እቶም ሽዱሽተ ነገራት ጠቒሱ፣ እቶም መሰረታዊ ዝኾኑ ነገራት ኣብኡ ይጠቕሶም። ስለዚ ኢሉ ናይ ክርስቶስ መጀመርታ፣ እቲ መጀመርታ ዝበሃል ናይ ትምህርቲ ቆልዑ ሓዲግና፣ እሱ ከዓ እንታይ እዩ? ንስሓ ካብ ምዉት ግብሪ፣ ብእምነት ብኣምላኽ፣ ትምህርቲ ጥምቀት፣ ምንባር ኣእዳው፣ ብትንሳኤ ምዉታት፣ ናይ ዘለኣለም ፍርዲ፣ ከም ብሓድሽ መሰረት ኣይንሰርት። ሕጂ እዚኣቶም እንታይ እዮም ማለት እዩ? መሰረታዊ ትምህርቲ እዮም። ናይ ቆልዓ ትምህርቲ እዩ እዚ። ሕጂ እዚኦም ዝነገርኩኹም ሲ ናይ ቆልዓ ትምህርቲ እዩ እንድሕር ኢልናዮም፣ ናይ ብፁሕ ትምህርቲ ደኣ እንታይ ክኸውን? ጎይታ ይባርክ ሄለን፣ ግዜ ስለ እፈልጥ። ጎይታ ይባርክ፣ ሰላምኪ። ናይ ቆልዓ ደኣ እንታይ እዩ? ተረዲኹምኒ? ሕጂ ብዛዕባ ዘለኣለማዊ ፍርዲ፣ ብዛዕባ ምንባር ኣእዳው፣ ብዛዕባ ትንሳኤ። ሕጂ ክሓተኩም ከለኹ ክንደይ ትንሳኤ ኣሎ? ቀዳማይ ትንሳኤ እንታይ እዩ? ካልኣይ ትንሳኤ እንታይ እዩ? ክንደይ ፍርዲ ኣሎ? ኣየናይ ፍርዲ እዩ መጀመርያ ዝኸውን? ኣበየናይ ኢና ንፍረድ ዝብል ሕጂ እንድሕር ሓቲትና፣ ነዚ ተረግ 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 ኣቢልና ክንምልስ ክንዛረብ እንድሕር ደኣ ዘይክኢልና፣ ከም ብሓድሽ እንታይ ኢና ክንገብር? መሰረት ኢና ሎሚ ንስረት ንመሃር፣ ጽባሕ ንመሃር፣ ድሕሪ ጽባሕ ንመሃር፣ ኩሉ ግዜ እንታይ ክንከውን ኢና ማለት እዩ? ተማሃርቲ ኢና ንኸውን። ስለዚ ናይ ሰብ ዕብራውያን ጸገም ከዓ እዚ እዩ ነይሩ። ስለዚ ክትዓብዩ ኣለኩም፣ ናብቲ ስቴፕቲ ክትዓብዩ ኣለኩም እዩ ዝብሎም ዘሎ። እምበኣር፣ ምዕራፍ 5 13 14 ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ብምልማድ ልቦንኦም ዘላምዱ እንታይ እዩ? ብጹሓት እዩ። ስለዚ ዕጹም ምግቢ ንመን እዩ ዘድሊ? ንብጹሓት እዩ። ጸባ ኸ ንመን እዩ ዘድሊ? ንቖልዑት እዩ። ስለዚ ራብዓይ ቴክኖ ጎበዝ ሰብኣይ፣ ናይ ኢየሱስ ክርስቶስ ወደ መዝሙር፣ ሓቀኛ ወደ መዝሙር ዝኾነ ንወንጌል ርእሱ መስዋዕቲ ዝህብ ብመንፈሳዊ ብስለትን ፍልጠትን ተመክሮ፣ ዝዓበየ ንኻልኦት ክምህር ብቕዓቱ ብሉጽ ዝኾነ መንፈሳዊ ምልላዩ ኸዓ በሊሕ ዝኾነ። ተረዲኹምኒ? ሕጂ መንፈሳዊ ምልላይ ቀሊል ነገር ኣይኮነን። ሓደ ሓደ ሰባት ኣለዉ። በሊሕ እንድሕር ኮንካሲ ንጨጉርሲ ብላማስ ኣክልተ ዶ ትጨዳ? ሕጂሲ፣ ቀሊል ኣይኮነን፣ ኣይኮነን ድዩ? እንታይ ማለት ኢለ እየ? ናይ ስጋን ናይ መንፈስን እንታይ ምግባር? ፈሊኻ ምፍላጥ። ቃል ኣምላኽ ኣገዳሲ እዩ። ቃል ኣምላኽ ብጣዕሚ ኣገዳሲ እዩ። ሓደ ግዜ፣ ሓንቲ ንእሽተይ ነቢያት፣ ነቢተሲ ኣብ ሓደ ዓዲሲ፣ ኣብ ሓደ ሃገረ ስብከት፣ መንፈስ እንዲ ዶሚኔት ገይርዎም። ለምለም ትፈልጥ እያ እቲ ዓዲ። ብሓንሳ ኢና ነርና። ድሓር ነቲ ዓዲ ገዚኣቶ፣ ነቲ ሃገረ ሰብሲ ነቲ ቸርች ተቆጻጺራቶ። ድሓረይ ትንበ፣ ትንበ፣ ጌጋ ዝኾነ ትንቢት። ሕጂ እቶም ቸርች ከዓ ከፈልዩ ኣይከኣል፣ ከለልይዎ ይከኣል፣ ከለልይዎ ይከኣል። ድሓር እንታይ ትገብር? እምበኣር ኣነ ብእግረይ ክኸይድ የብለይን ትብል። ካብቲ ሃገረ ሰብ ናብቲ ሃገረ ሰብ ክትከይድ ከላ ሰብ ትመርጽ። ካብዛ መንገዲ ስጋዕቲ እያ እስኺ ትሓዝልኒ ትብላ። ነቲ ሓንቲ ትሓዝላ፣ ድሓር ስጋዕቲ መንገዲ ምስ ኣብጽሓታ ከዓ ሕጂ ከዓ ንስኺ ኢኺ ትቕየሪ ትብላ ከዓ ነታ ሓንቲ። ትቕየር፣ ተሓዝላ። እቶም ዓዲ ግን እንታይ ገይሮማ እዮም? ተቐቢሎማ እዮም። ንምንታይ እዮም ዝተቐበልዋ ከዓ ከምኡ ዝገብር? እምነቶም ኣማጻጽኦም ባዕሉ ናይ ጣዖታት ኣማጻጽኣ ስለ ዝኾነ፣ ከምኡታት ኣብቲ ናይ ጥንቆላ ዓለም ከምኡ ስለ ዘሎ፣ ልክዕ ምስኡ ሓዊሶም መንፈሳዊ ነገር ገይሮም ነታ ዓዲ ሕምስምሳ። ድሓር ሓደ ናይ እግዚኣብሔር ርዱእ ዘለሊ ሰብ መጺኡ። ኣብ መድረኽ ከሎ ነቲ ስፕሪት ኣለልይዎ። "በኢየሱስ ክርስቶስ ስም" ኢሉ ምስ ገሰጸ ወዲቑ። ኣጋንንቲ ምዃኑ ተፈሊጡ፣ ኣእውዩ ወፂኡ። ሕጂ እንታይ እየ ክብለኩም ኢለ? ምልላይ በሊሕ ክትከውን ኣለካ። ብልሒ ኣገዳሲ እዩ። ሓደ ሓደ ግዜ ኣጋንንቲ ልሳን ኣምሲሉ ልሳን ክዛረብ ይኽእል እዩ። ኣጋንንቲ ብዙሕ ነገር ክሓዋውስ ይኽእል እዩ። ስፕሪት እንድሕር ኮይኑ ግን መንፈስ ቅዱስ ዝብለካ ግን እዚ ናይ መንፈስ ድዩ ናይ ስጋ? ናይ ኣምላኽ ድዩ ናይ ዘይ ኣምላኽ? ናይ ስጋ ድዩ ናይ መንፈስ? እዚኦም ዘለልዩ ኣብዚ ብፅሕና እዚ ዝበፅሑ ግን በላሕቲ ኣለለይቲ እዮም። ናይ ኣምላኽን ናይ ሰብን ይፈላልዩ ማለት እዩ። ሎም ቤተ ክርስቲያን ጨኒቕዋ ኣሎ። ሓደ ሓደ ግዜ ፖለቲካን ቤተ ክርስቲያንን ይተሓዋወሳ፣ ገሊኦም ገለ ኾኑ፣ ገሊኦም ስለዚ እዚ ዶ ንግበር፣ እቲ ዶ ንግበር፣ እዚ ዶ ንኹን ትብል። ኣብዚ ግን ኣቦታት የድልዩና። እንታይ ዝገብሩ? በላሕቲ ዘለልዩ ነቲ ህዝቢ እንታይ ዘርእዩ ማለት እዩ? መንገዲ ዘርእዩ። እዚ እዩ እቲ መንገዲ። ክነለል ኣለና። ናይ ስጋ ናይ ስጋ እዩ፣ ናይ ምድሪ ናይ ምድሪ እዩ፣ ናይ ኣምላኽ ናይ ኣምላኽ እዩ፣ ናይ እግዚኣብሔር ናይ እግዚኣብሔር እዩ፣ ናይ ሰይጣን ናይ ሰይጣን እዩ ኢሎም ከለልዩ ዝኽእሉ የገድሰና ማለት እዩ። እቲ ናይ መወዳእታ ኸዓ ሓምሻይ ከዓ ቲልዮስ ይበሃል። ቲልዮስ ይበሃል። ሕጂ እዚ ቲልዮስ ከዓ ናብ ፍጽምና ወይ ከዓ ናብቲ ዝበጽሐ፣ ዘመልክት እዩ። ስለዚ ብመንፈሳዊ ህይወቱ ኣብዚ ናይ መንፈሳዊ ናይ ዕቤት ደረጃ፣ መግለጺታቱ ሓደ በተሓሳስብኦም እዚኦም ዓይነት ሰባት እንታይ እዮም ድሕር ኢልና ብሱላት እዮም። ብሱላት እዮም። ኣብ ሮሜ ምዕራፍ 12 እንድሕር ኣንቢብና 12:5፣ ሮሜ 12:5 ከንብቦ እየ። ከምዚ ይብል። ንሕና ብዙሓት ከኣ ከምኡ ብክርስቶስ ሓደ ስጋ ኢና፣ በብሓደ ግና ንሓድሕድና ኣካላት ኢና። ኣቱም ከምቲ እተዋህበና ጸጋ በበይኑ ዝኾነ ውህበት ካብ ዝህልወናስ፣ ትንቢት እንተኾነ ብልክዕ እምነትና ይኹን፣ ኣገልግሎት እንተኾነ ብኣገልግሎትና ንጽናዕ፣ ዝምህር እንተኾነ ብትምህርቱ እንታይ ይኸውን? ይጽናዕ፣ መዓዲ እንተኾይኑ ብምምዓዱ ይብለና። እግዚኣብሔር ኣምላኽ ይባረኽ። ስለዚ እዚኦም ሓደ ኣብ መንፈሳዊ ህያባት ዘለዎም ሰባት እዮም። ህያባቶም ኣለልዮም፣ ህያባቶም ፈሊጦም፣ ብህያባቶም ከዓ እንታይ ዝገብሩ እዮም? ዘገልግሉ እዮም። ነዊሕ ተመክሮ ኣለዎም። ካልእ ብባህሪኦም ከዓ ኣብ ገላትያ ምዕራፍ 5 ዘሎ እቲ ናይ መንፈስ ፍረ ኣብ ህይወቶም እንታይ ዘርኢ እዮም? ዝረአ እዩ። ኣብ ገላትያ ምዕራፍ 5 ፍቕዲ 18 እንድሕር ደኣ ርኢና፣ ገላትያ 5:18 እንታይ ይብለና? ብመንፈስ እንተተመራሕኩም ግና ትሕቲ ሕጊ ኣይኮንኩምን። ሕጂ ብምንታይ እንተተመራሕኩም ይብለና ኣሎ? ብመንፈስ እንተተመራሕኩም። ስለዚ እዚኦም ኣብዚ ደረጃ እዚ ብመንፈስ ምርሒት ኣዝዮም ርዱኣት፣ ናይ መንፈስ ምርሒት ከዓ ዘለዎም፣ እንታይ ክገብሩ ከም ዝግብኦም ዝፈልጡ፣ ሓደ ሓደ ግዜ እውን ካልእ ተሪፉስ እንታይ ክኸውን ከም ዝኽእል ብዛዕባ ህዝቢ፣ ብዛዕባ ሃገር እውን ኣቐዲሞም ካብ እግዚኣብሔር ክርድኡ ዝኽእሉ እዮም። ብማሕበራዊ ናብርኦም እውን በሳላት እዮም፣ ናብ ፍጽምና ደረጃ ዝበጽሑ እዮም። ስለዚ ኣብ ማቴዎስ ምዕራፍ 5 ፍቕዲ 48 እንታይ ይብለና? ማቴዎስ 5:48፣ እምበኣርከ ይብል፣ ከምቲ ሰማያዊ ኣቦኹም ዝኾነ ንስኻትኩም እውን እንታይ ኩኑ ይብለና? ፍጹማን ኩኑ። ከምቲ እንታይ ማለት እዩ ሕጂ ፍጹማን ኩኑ ማለት? ሕጂ ብዙሕ ግዜ እታ ትርጉም ድሕር ዘይተረዲእናያ፣ ከምዚ ዋላ ሓንቲ ነገር ዘይጠብቀካ፣ ፍሉይ ዝኾንካ ሰብ፣ ፍሉይ ፍጹም ኮንካ ዝበጻሕካ ማለት ኣይኮነን። ተረዲእኹምኒ? ናብቲ እግዚኣብሔር ዝደልየና ብስለት፣ ናብቲ እግዚኣብሔር ዝደልየና ብጽሕና ክንበጽሕ ማለት እዩ። ኤፌሶን ምዕራፍ 5 ፍቕዲ 11 ሲ እንታይ እዩ ዝብለና? እቶም ኣገልግሎት ወይ ከዓ እቶም ኦፊሳት ሲ ነታ ማሕበር ኣምላኽ ወይ ከዓ እቶም ናይ ጎይታ ዝኾኑስ ናብ ምንታይ እዮም ዘብጽሕዋ ነታ ማሕበር እንድሕር ደኣ ኢልና፣ እግዚኣብሔር ኣምላኽና ይመስገን። ናብ ምልኣት ልክዕ ብጽሕና እዮም ዘብጽሕዋ። ናብቲ ምልኣት ብጽሕና የብጽሕዋ ማለት እዩ። እግዚኣብሔር ኣምላኽና ስሙ ብሩኽ ይኹን። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ። ስጋዕ ምንታይ ንኸውን? ስጋዕ እንበጽሕ። ስለዚ እቲ ናይ መጨረሻ መብጽሒና ኣበይ ማለት እዩ? እኹል ሰብኣይ ናብ ልክዕ ምልኣት ብጽሕና ክሳዕ እንበጽሕ ይብለና ኣሎ። እግዚኣብሔር ኣምላኽ ይባረኽ። ስለዚ ልክዕ ምልኣት ብጽሕና ክሳዕ እንበጽሕ ይብል። ነዚ ኸዓ ዝገብሩ ጎይታ እቲ ጸጋ ሂቡሎ። ስለዚ ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን እቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያን፣ ገሊኦም እውን ጓሶት መምህራን ክኾኑ ሃበ ይብል። ሕጂ እንታይ እዮም እዚኣቶም? ህያባት እዮም። ነታ ማሕበር፣ ነቲ ህዝቢ ናብ ምልኣት ንኽበጽሕ ድማ ይሃንጹ ማለት እዩ። ስለዚ ጎይታ ዝደልየና ንዓና ክንበጽሕ ናብ ምልኣቱ እዩ ማለት እዩ። እምበኣር እዚ ካብ በልና፣ ምዕባይ ክንብል ከለና ብኹሉ መዳይ እዩ ዝግለጽ ኢልና። ኣብ መጨረሻ ከጠቓልሎ ዝደሊ፣ ዝሓለፈ ግዜ እውን ጠቒሰልኩም ነይረ። ሓደ ሰብ ዓብዩ ክንብሎ ንኽእል፣ እሞ ኸዓ በሳልዩ ክንብሎ ንኽእል እንድሕር ኮይኑ፣ በዞም ሓሙሽተ ነጥብታት እዩ መዐቀኒ እዩ። ብምንታይ እዩ ክዓቢ ዘለዎ? ብኸመይ እዩ ዝዓቢ ዘለዎ ድሕር ኢልና፣ እቲ ቀዳማይ ብመንፈሳዊ ፍልጠት እዩ። ማለት ብመንፈሳዊ ብፍልጠት ክዓቢ ኣለዎ። እዚ ኸዓ ቃል ኣምላኽ ዕለት ዕለት ብምንባብ ፍልጠት ክህልዎ፣ ናይ ኣምላኽ ፍልጠት ክህልዎ፣ ናይ ኣምላኽ ምርዳእ ክህልዎ እዩ። እቲ ካልኣይ ኣረኣእያ እዩ። ንሓደ ነገር ክትሪኦ ከለኻሲ ኣምላኽ ከም ዝሪኦ ድኻ ትሪኦ? ስለዚ ኣብ ዮሃንስ ወንጌል ምዕራፍ 4 ጎይታ የሱስ ክርስቶስ እንታይ ኢሉ? ረኣዩ ኢልዎም። ምድሪ እንታይ ኮይና ኣላ? ንዓጺድ ቀሪባ ኣላ፣ ክትዕጸድሲ ቀሪባ ኣላ ኢልዎም። ንስኻትኩም ግና ክንደይ ተሪፍዎ ትብሉ ኣለኹም? ገና 4 ወርሒ። ሕጂ ጎይታ ከም ዝሪኦ ይርኢ ኣለዉ። ንሱ ዝሪኦ ዘሎ እንታይ እዩ? እቲ ዓጺድ እንታይ ከም ዝኾነ፣ ከም ዝቐረበ። ንሶም ዝሪኡ ዘለዉ ከዓ ከመይ እዩ? ክንደይ ከም ዝተረፎ? 4 ወርሒ። ስለዚ በረኣእያ ተፈላለዮም ደለዉ? ተፈላለዮም ኣለዉ። ስለዚ ምርኣይ ክንብል ከለና ከምቲ ጎይታ ዝሪኦ ዘሎ ምርኣይ ማለት እዩ። ኣረኣእያናሲ እወ ጎይታ። ሕጂ ማርያምሲ መጺኣስ ንጎይታ የሱስ ክርስቶስ ጨና ኣፍሲሳትሉ ዶ? ጨና ምስ ኣፍሰሰትሉ መን እዩ? ኖ፣ እዚሲ ጌጋ ግበር ኣሎ። እዚ ኩሉስ ተሸይጡስ ንድኻታት ዋጋ ምተኸፍለ። ሕጂ እዚ ጽቡቕ ሓሳብ ኣይኮነን? ሞራላዊ ሓሳብ ኣይኮነን? እዚ ቤስት ሓሳብ ኣይኮነን? ድምፂ ብልጫ እንተ ዝበሃል፣ ንድኻ ይወሃብ ዝብል ካብ ዝባኸን ተባሂሉ፣ ክንደይ ብድምፂ ብልጫ ኣይምስዓረን ሎሚ እንተዝኸውን? ኣብዚ ዘመን እዚ ምዃነ ምስዓረ ነይሩ። ብድምፂ ብልጫ እንተዝበሃል ምስዓረ ነይሩ ኣስቆሮቱ ይሁዳ። ግን ኢልዎ የሱስ፣ ኖ፣ ኖ፣ ኖ ኢልዎ። ትኽክል ጌራ ኣላ ኢሉ። ትኽክል እያ ጌራ ዘላ። ግደፋ። ስለዚ ከምቲ የሱስ ዝገብሮ ዝሪኦ ዘሎ ኣስቆሮቱ ይሁዳ እንታይ ኣይገበረን? ኣይረኣየን። ስለዚ ኣረኣእያኻ፣ መንፈሳውነትካ፣ መንፈሳዊ ምዃንካ ዘፍልጠካ ኣረኣእያኻ። ሓደ ብፍልጠት እዩ፣ እቲ ካልኣይ በረኣእያ እዩ። እቲ ሳልሳይ ምርዳእ እዩ። ምርዳእ እዩ። ስለዚ ምርዳእ መንፈስ ቅዱስ ይብል ጳውሎስ ብዙሕ ግዜ። ምርዳእ ይብለካ። ብዛዕባ ጸሎት፣ ብዛዕባ እምነት፣ ብዛዕባ ኣምልኾ፣ ብዛዕባ መዝሙር፣ ብዛዕባ ጸሎት፣ ኮታ ብዛዕባ እዚኦም ዘለና እንታይ? ምርዳእ። እዚኦም ምርዳእ እዚኦም ኣዝዮም እንታይ እዮም ማለት እዩ? ኣገደስቲ እዮም። እቲ ክንደይ በጺሐ ዘለኹ? ካልኣይ። ራብዓይ ሕጂ። ራብዓይ። ኦኬ፣ ብምርዳእ ኢልና ኣኽእሎ። ኣኽእሎ ወይ ከዓ ናይ ኣኽእሎ፣ ናይ ምኽኣል ነገር። ሕጂ ብኣኽእሎ ሓደ ነገር ክትገብሮ ከለኻ፣ ኣኽእሎ ክህልወካ ጽቡቕ እዩ። ሕጂ ፕሮግራም ክትመርሕ ከለኻ ከመይ ጌርካ ብኣኽእሎ ጽፉፍ ጌርካ ተቕርቦ? ስብከት፣ ኣነ ቀደም ሕጂ ስብከት ክሰብኽ ከለኹ ካበይ ጀሚረ ኣበይ ከም ዝውድእ የብል። ዘዝሰማዕክዎ፣ ዘዝረኣኽዎ ሰባኺ ክሰብኽ ትዝ ዝበለኒ ኩሉ እንታይ ይገብሮ ነይረ? የፍስሶ። ሽዑ እቲ ሰባኺ፣ እቲ ዝስበኽ ዘሎ ህዝቢ ኣበይ ጀሚሩ እንታይ ክሕዝ ኣርእስተይ መጨበጥኡ ዘይብሉ ነይሩ። ድሓር ግን እንዳጸፈፈ ብኣኽእሎ እንዳዓበየ ኣኽእሎ እንዳወሰኸ ይመጽእ እሞ ድሓር ካብ ዘለኽዎ ዕቤት ጠጠው ኣይብልን እዩ። መንፈሳዊ ነገር ከዓ ዝበለጸ ከዓ እንዳዓበኻ ትኸይድ ማለት እዩ። ስለዚ ኣኽእሎ ኣገዳሲ እዩ። ኣብቲ መጨረሻ ከዓ ኣገዳሲ ዝኾነ ብምንታይ ኢና ክንዓቢ ዘለና? ብባህሪ እዩ። ሕጂ ክልተ ነገር ተጻራሪ ይኸውን። ገለገለ ሰባት ትንቢት ይዛረቡ፣ ይሰብኩ። ኣብ ባህሪኦም እንድሕር ሪኢኻዮ፣ ኣብ ስጋዊ፣ ኣብ ባህሪ እንድሕር ሪኢኻ ግን፣ ናይ መንፈስ ፍረ ኣይትርእን። ትስንብድ። ብፍላይ ሕጂ ብጣዕሚ ናይ ኢትዮጵያ ቤተ ክርስቲያን ተሸጊራቶ ዘላ እዚ እዩ። ኣብ ጉባኤ ክትሪኦም ከለኻ፣ 3000፣ 4000 ሰብ የጻብብ። ደሓር ክትሪኦ ከለኻ ጽንሕ ኢልካ ኣብ ጋዜጣ ናይ ክንዲ ሰብ፣ ናይ ክንዲዚ ሰብ ገንዘብ ወሲዱ፣ ከምዚ ገይሩ፣ ከምዚ ኮይኑ ኢሉ ብመርትዖ ኣብ ፍርዲ ቤት ጠጠው ኢሉ ኣብ ፍርዲ ቤት ክፍረድ ከሎ ትረኽቦ። ማለት ሕጂ ሓሶት ከይትብል ብፍርዲ ቤት እዩ። ኣብ ፍርዲ ቤት እዩ ጠጠው ኢሉ ዘሎ፣ ብምስክርነት እዩ። ሕጂ ንምንታይ ኢኻ ትርኢ ዘለኻ እንድሕር ኢልካ፣ ክልቲኡ ባላንስ ክኸውን ኣለዎ። ብምንታይ ክትዓቢ ኣለካ? ብባህሪ። ባህሪ ናይ መን እዩ? ናይ ክርስቶስ ባህሪ እዩ። ስለዚ ኣብ ካልኣይ ጴጥሮስ ኣይኮነን እዩ። ኣብቲ ዘለኩም ኣብ ደግነት እዚ ወስኹ፣ ኣብቲ ዘለኩም ከዓ እዚ ወስኹ፣ እዚ ከዓ ወስኹ፣ እዚ ከዓ ወስኹ እንዳበለ ብዛዕባ ናይ ክርስቶስ ባህሪ ኩሉ ግዜ እንታይ ክንገብር ከም ዘለና ይነግረና፣ ክንውስኽ ከም ዘለና። ስለዚ እዚኦም ሓሙሽተ ነገራት ከዓ ንዕቤትና ኣገደስቲ እዮም ማለት እዩ። እግዚኣብሔር ኣምላኽና ዝተመስገነ ይኹን። እዚ ይመስል ማለት እዩ ናይ ሎሚ ዝረኣናዮ። እንታይ ኢና፣ ክንደይ ክንደይ ኢና ርኢና እንድሕር ኢልና፣ ፓይደን ርኢና። ድሕሪ ፓይደን ከዓ እንታይ ርኢና? ሂዎስ ርኢና። ድሕሪ ሂዎስ ከዓ እንታይ ርኢና? ቴክኖ ርኢና። ድሕሪ ቴክኖ ኸ እንታይ ርኢና? ቲልዮስ ርኢና። እግዚኣብሔር ኣምላኽ ባረካ። ስለዚ እዚኦም ናይ ዕቤት ደረጃ ከም ዝኾኑ ኢና ርኢና ዘለና። ብግሪኽ ኣብ መጽሓፍ ቅዱስና ተጠቒሶም ኣለዉ። ኣብ መጽሓፍ ቅዱስና ግን ትግርኛ ብዙሕ ግዜ ቆልዑ፣ ኣጉባዝ፣ ገለ እንዳበለ ከዓ ይጠቕሶም እዩ። ስለዚ ገለ ክጠቕመና ይኽእል እዩ። ንምንታይ? ርእስና ንርኢ እሞ ኩሉ ግዜ ክንዓቢ ስለ ዘለና ክንዓቢ ምእንቲ እዩ። እግዚኣብሔር ይባርኩም። ትምህርቲ ስለ ዝኾነ ቁርባን ውሒልኩም ኣለኹ። ጸሊና ክንውድእ ኢና። ንጸሊ።